ያ መርሓባ ኣሕዋተይ፣ መሊሰ ይምለሰኩም ኣለኹ በዚ ናይ ሹፋ። እዚ ሓውና መሊሰ ሰዲድለይ። ኣብዚ ከዓኒ ሓቂ ሓይሽ ከምዚ ዝሪኦ ዘለኹ ናቱ ጌጋ እዩ ነይሩ። ስለምንታይ እንድሕር ኢልኩምኒ፣ jetzt kostenpflichtig bestellen እዩ ዝብል። Kostenpflichtig ማለት ከዓ ከፊለ ደልየዮ ኣለኹ እዩ ዝብል። Kostenlos ማለት ከዓኒ ከይኸፈልኩ ይእዝዘኩም ኣለኹ ወይ ይእዝዞ ኣለኹ፣ ኦርዳ ይገብሮ ኣለኹ። Kostenlos bestellen ወይ kostenpflichtig bestellen፣ ኣብዚ እዩ ከዓ እቲ ጌጋ። በጃኹም ዝኾነ ሊንክ እንድሕር ይህበኩም ኣለኹ ኣነ፣ እቲ ቋንቋ እንድሕር ዘይትርድእዎ ኮንኩም፣ ወይ ምስ ካልእ ሰብ እቲ ቋንቋ ዝፈልጦ ክትገብርዎ ኣለኩም፣ ወይ ድማኒ፣ ያ፣ ክትገብርዎ የብልኩም ማለት እዩ እንድሕር ዘይተረዳእኩም። ፐርከ፣ ሽዑ ዕዳ ወይ 29 ኦይሮ ክፈል ኢሎምና ክትብሉ ከለኹም ስኒ፣ ያ፣ ከምኡ ስለ ዝኣዘዝኩም፣ jetzt kostenpflichtig bestellen ማለት፣ ያ፣ ከፊለ ይእዝዘኩም ኣለኹ። እዚ ክኸፍሎ እሞ ይእዝዘኩም ኣለኹ ኢኻ ኢልካ ማለት እዩ ሓወይ። ብኸምኡ ከዓኒ 29 ኦይሮ ክፈል ኢሎምኻ። ግን እቲኣ ደብዳቤ እንድሕር ሰዲድኩምሎም ኣብ ውሽጢ ክልተ ሰሙን ክትከፍልዎ የብልኩምን። እንተ እዚኣ ታሕቲ ዘላ፣ ich möchte meine Selbstauskunft sofort beantragen, damit der Antrag sofort bearbeitet wird። ኣብዚ ታሕቲ ዘሎ እዚኣ ክሊክ እንድሕር ዘይገበርካ ከዓኒ ጥራይ ዝሰርሕ እቲኣ ደብዳቤ ዝሰደድኩልካ ማለት እዩ። ስለዚ ፕሊዝ፣ ያ፣ ተጠንቀቑ ኢኹም። ዝኾነ ሊንክ ክሰደልኩም ከለኹ ቋንቋ እንድሕር ዝርዳእኩም ኮይኑ ጥራይ ተጠቐሙሉ ፕሊዝ። የቐነለይ። ባይ።